መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልዉለይ ተስፋ ይገብር። ከምቲ ኣብቲ ሓደ ቪድዮ ዝበልክዎ፣ ትማሊ ምሸት ኣብ ሃምቡርግ ሓንቲ ሰበይቲ ን12 ሰባት ጎዲኣቶም፣ ሰለስተ ኸዓ ኣብ ብጣዕሚ ከቢድ ኩነታት ኣለዉ፣ ካልኦት ሰለስተ ኸዓ ከቢድ ተጎዲኦም ኣለዉ ማለት እዩ። እቲኦም ካልኦት ከዓኒ ደሓን እዮም ክትብሎም ትኽእል ኢኻ። ከምኡ ከዓኒ ኣብ ቤርሊን ወዲ 13 ዓመት ዓሊድ ሳዒድ ዝበሃል ትማሊ ድሕሪ 24 ሰዓት ረኺቦሞ፣ ብቕቲ ትማሊ እዩ እቲ ጉዳይ ተፈጺሙ ማለት እዩ። ንወዲ 12 ዓመት ቆልዓ ከቢድ ጎዲእዎ፣ እሱ ኸዓ ንባዕሉ ኣብ ከቢድ ኩነታት ኣሎ ማለት እዩ እቲ ቆልዓ። ቅድሚኡ ከዓኒ ንሓንቲ ጓል ትምህርቱ ሎም መዓልቲ ንሓደ ሰብ ክቐትል እየ ኢሉ ይፍክር ነይሩ። እዚ ወዲ 13 ዓመት ግን ክገብሮ ኣይመሰላን እቲኣ መሓዝኡ። ስለዚ ሸለል ኢላቶ፣ ቀጻሊ ስለ ከምኡ ዝብል ዝነበረ ቅድሚኡ ማለት እዩ። ስለዚ ብዙሕ ኣይተገደሰትሉን። ሕጂ እቲ እንታይ ኮይኑ ዘሎ ምስ ረኸብዎ፣ ኣብ ፕሲያትሪ፣ ከምዚ ናይ ሓንጎል ጸገም ዘለዎም ሆስፒታል ማለት እዩ፣ ፕሲያትሪ፣ ፕሳይካትሪ ዝበሃል ኣብኡ መዲቦም ኣለዉ። ኣብኡ ክኣቱ ተባሂሉ ኣሎ። ፐርከ 13 ስለ ዝኾነ ኸዓ ክፍረድ ኣይክእልን እዩ፣ ቤት ፍርዲ ክቐርብ ኣይክእልን እዩ፣ በቲ ናይ ሕጊ ጀርመን ማለት እዩ። ስለዚ እዚ ኸዓ ንኹሉ ሰብ ኣሰንቢድዎ ኣሎ ኣብ ጀርመን። እቲ ዓቢ ጸገም ኮይኑ ዘሎ ኣብዚ እዋን እዚ ኣብ ጀርመን ከኣ እንታይ እዩ? ብብዝሒ እዚ ጸገም ይፍጸም ኣሎ። ኣብዚ ጥራይ ዘይኮነስኒ ኣብ ቀጻሊ ኣብ ሙሉእ ጀርመን እቲኦም ቆለውዕ ተራእዩ ዘይፈልጥ ካራ ይማልኡ ኣለዉ። እዚ ኸኣ ያ በቃ ንነብስና መከላኸሊ ኢሎም ኣመኽንዮም ማለት እዩ። ብርከ ሓደ ቀዳማይ ግዜ ኸኣ ኣይኮነን ከምዚ ዝፍጸም ዘሎ። ብኸምኡ ኸኣ ይካትዑ ኣለዉ። እቲ ቅድሚ ትምህርቲ ምእታዎም ክንፍትሾም ዶ እቲኦም ቆለውዕ፣ ብጠቕላላ ስኒ ካራ ከም ዘይፍቀድ ኣብ ትምህርቲ ክንገብር ኣለና ኢሎም ሕጂ ዓቢ ክስታይ ይክታዕ ኣሎ ማለት እዩ። ኣብዚ እዋን እዚ ኣብ ሬምሻይት ከማን እዚኣ ሰሙን እዚኣ ሓደ ወዲ ኢራክ ን11 ዓመቱ፣ ብጣዕሚ ንእሽተይ ማለት እዩ፣ ንወዲ 13 ዓመቱ ጀርመናዊ ብኻራ ጎዲእዎ። ግን እቲ ኩነታት ደሓን እዩ ነይሩ፣ ኣብ እግሩ ጥራይ ተንኪፍዎ። ስለዚ ድሕሪኡ ኣብ ሆስፒታል ከይዱ፣ ግን ቀልጢፉ ወፂኡ ማለት እዩ። ከቢድ ጉድኣት ኣይነበረን ክትብሎ ትኽእል ኢኻ። እቲ ቆልዓ ከዓኒ ያ ምስ ስድራ ቤቱ ናብ ፖሊስ ከይዱ፣ ምስ ስድራ ቤቶም ተዛሪቦም፣ ግን ቀልጢፎም ከኣ እሱ ኸማን እቲ ወዲ 11 ሓዲጎሞ ኣለዉ። ማለተይስ ኣብ ፕሲያትሪ ገለ ኣየእተውዎን ኣለዉ። ግን ዕድል ከኣ ገይሩ እቲ ሓደ ቆልዓ ካብኡ ንላዕሊ ዘይምጉድኡ። ግን ቅድሚኡ ኸኣ ይበኣሱ እዮም ነይሮም። እቲ ጀርመናዊ እንድዩ ሃሪምዎ፣ እሱ ምስ ሃረሞ ኢዱ ከኣኒ፣ እሱ ኸኣ ብኻራ ተኸላኺሉ ማለት እዩ። እሱ እቲ ነገር ነይሩ። ግን እዚኢታት ስኒ ብብዝሒ ስለምንታይ እዩ ዝፍጸም ዘሎ? እንታይ እዩ እቲ ምኽንያት ኢሎም ከኣ ይሓቱ ኣለዉ። በርኪ ብብዝሒ ኣብ ወጻእተኛታት ዘለዎ ቦታ እዩ ዝፍጸም። በቲ ስታቲስቲክ ማለት እዩ። ኣብ ገሊኡ ትምህርቲ 90 ካብ ሚእቲ ወይ ዝያዳ ኸማን ወጻእተኛታት ጥራይ ዝመሃሩሉ ትምህርቲ ኣሎ። በርኪ ኣብቲ ከባቢ ወጻእተኛታት ብብዝሒ ስለ ዝቕመጡ፣ ከምዚ ብሬንፑንክተ ይበሃል ማለት እዩ። ኣብ ከምኡ ከኣ ብዝያዳ ብዙሓት ካራ ዝሓዙ ዝረኣይ ዘሎ። ሕጂ ኣብ ጀርመን ከኣ ብጠቕላላ ካብ 14 ንንየው ኢኻ ክትቀጽዖም ትኽእል፣ ወይ ድማ ብመንግስቲ ወይ ብቤት ፍርዲ፣ ኣብ ቤት ፍርዲ ከተቕርቦም ትኽእል። ስለዚ እቲ ዲስካሽን ከኣ እንታይ እዮም ዝብሉ ዘለዉ፣ ክንቅንሶ ኣለና፣ ካብ 11 ወይ 12 ክንቅይሮ ኣለና። ግን እሱ ኸኒ መፍትሒ ጉዳይ ድዩ? መፍትሒ ጉዳይ ድዩ? ማለተይ ስኒ እቲ ኣተዓባብያ እዩ ጸገም ኮይኑ ዘሎ። እቲ ኣተዓባብያ ኸኣ ተሃሪምካ ገዛ ከይትመጽእ፣ እንዳበኸኻ ገዛ ከይትመጽእ፣ እስኻ ኸ ዘይትሃርሞ እንታይ ኮንካ ገለ ስለ ዝብልዎም እዩ። እቲኦም ስድራ ቤቶም እቲ ማይንድሴት እዩ ከምኡ ዝገብሮም ዘለዉ ነቲኦም ቆለውዕ። እሳቶም ከይተሃረሙ፣ እሶም ክሃርሙ ይደልዩ። እቲ ኣተሓሳስባ፣ እቲ ያ ኣተዓባብያ እዩ ኢሎም እዮም ዝካትዑ ዘለዉ። እዚ ኣተዓባብያ ከዓኒ ነቲኦም ስድራ ቤት ከማንስኒ ክንረኽቦም ክንፍትን ኣለና፣ ዝያዳ ከዓኒ ክንከታተሎም ክንፍትን ኣለና ብመንግስቲ። ከምኡ ጸገም ዘለዎም ቆለውዕ ከዓ ወይ ኣተዓባብያ ስድራ ቤቶም ዘይግደሱሎም ብዙሕ፣ ጭራሽ ከማን ጽቡቕ ኣተዓባብያ ዘይብሎም ከማን መንግስቲ ስኒ ዝያዳ ኢዳ ኣብ ከምኡ ኣብቲ ጉዳይ ክትእትው ኣለዋ። ከሎ ገና ከይተፈጸመ ዝኾነ ነገር ኢሎም ከዓ ብዙሕ ዲስካሽን እንታይ ክንገብር ንኽእል፣ ክንግድዶም ኣለና። ንኣብነት ቴራፒ ክገብሩ ምስ ስድራ ቤቶም ወይ ድማ ኣብ ኮንፍሊክት እንድሕር ኣሎ ስኒ ከመይ ጌርካ ኢኻ ክትካታዕ ዘለካ፣ ስለምንታይ ኣብ ማህረምቲ ክትበጽሕ ኣለካ፣ ምህራም ስኒ ነውሪ ምዃኑ ኢልካ ስኒ ንስድራ ቤትን ንቆለውዕን ስኒ ክንምህሮም ኣለና። ኣግሬስዮንስኩርስ ማለት ቴራፒ ክገብሩ ይብሉ ኣለዉ ማለት እዩ። እዚ እንታይ ማለት ስኒ ሕጂ እዚ ዲስካሽን እዩ ዘሎ፣ ገና ወላ ሓደ ዝፈጸምዎ የለን፣ ግን ቅያር ክንፈጥር ኣለና። ስለ እንዳበዝሐ ዝመጽእ ዘሎ ኣብ ስታቲስቲክ ከዓ ብብዝሒ ስለ ዝረኣይ ዘሎ ኩሉ ዝፍጸም ከዓ ኣብ ሜድያ ይወፅእ ማለት ኣይኮነን። እቲኦም ፖሊስ ግን ናይ ሙሉእ ሃገራት ወይ ናይ ሙሉእ ከተማታት ስታቲስቲክ ኣለዎም ክትብሎ ትኽእል ኢኻ ማለት እዩ። ስለዚ እቲ ፌፋ ሽፕሬ እዚ ንዓይንኻ ኸማን ያ ከምዚ ሽፕሬ ትጥቀመሉ መከላኸሊ ወይ ካራ ጭራሽ ክኽልከል ኣለዎ ኢሎም ይካትዑ ኣለዉ። ብርከ 2023 ትዝክርዎ እንድሕር ኮይንኩም ሓንቲ ሉኢዝ ትበሃል ጓል 12 ዓመት ጥራይ ካብ ክልተ ወጻእተኛታት ቆለውዕ፣ ሉኢዘ ጀርመናዊት እያ ነይራ። እቲአን ካልኦት ኣዋልድ ከዓ 12 ነይራ ሓንቲ፣ እቲኣ ሓንቲ ከዓ 13 ብሓንሳብ ኮይነን ቀቲለናኣ። ባእሲ ነይሩ ቅድሚኡ፣ ድሓር ከዓ ቀቲለናኣ ማለት እዩ። ስለዚ እቲኦም ስድራ ቤታ ክሳብ ሕጂ ኣብ ሓዘን እዮም ዘለዉ። And ኣብኡ ኸማን ነቲአን ቆለውዕ ክቕፅዓ ኣይክተኸኣላን፣ ኣይተቐፅዓን። ግን እቲኦም ስድራ ቤት ሕጂ ዓብ ዕዳ መፂዎም ኣሎ። እቲኦም ስድራ ቤት ክልተ ንስድራ ቤት ናይ ሉኢዝ ዓብ ካሕሳ ክኸፍልዎም ኣለዉ። ከምኡ ተፈሪደን ኣለዋ እዚአን ቆለውዕ ማለት እዩ። ብርከ ቅድሚኡ ከዓ እቲኦም ፖሊስ ዝረኸብዎ ድሓር እዩ። እቲአን ቆለውዕ ኣብ ኢንተርኔት ኣትየን የፈትሸን ነይረን ብሓንሳብ ኮይነን፣ እንተ ከምኡ ጌርናስ እንታይ ክገብሩና ይኽእሉ? ስለዚ ስኒ ኮነ ኢለን እየን ከምኡ ጌረን እቲአን ቆለውዕ። ኣብ ኢንተርኔት ፈቲሸን መቕጻዕቲ ኣለና ድዩ? ንቕጻዕ ዲና እንድሕር ከምኡ ጌርና? ስለዚ ስኒ ሃንደበት ጉዳይ ኣይነበረን። ኮነ ኢለን ኣብ ኢንተርኔት ከዓ ምስ ረኸባ ትሕቲ 14 ምዃነን ምስ ኣረጋገጻ ሓደ ከም ዘይኮና ከዓ እቲ ያ ነቲ ኣቆልዓ ኣብ ሓደጋ ኣውዒለናኣ ቀቲለናኣ ማለት እዩ። ስድራ ቤታ ከዓ ጓሎም ከሲሮም ማለት እዩ። ስለዚ እዚኢታት እቲ ያ ብጣዕሚ የተሓሳስቦም ኣሎ፣ የዛርቦም ኣሎ። እቲኦም እዚ ከዓ ስለምንታይ የምፅኦ ኣለኹ እንድሕር ኢልኩምኒ፣ ንሕና ኸማን ማለት ደቅና ኣብ ትምህርቲ፣ ኣብ ሓደ ትምህርቲ እዮም ዝኸዱ። ምስዚኦም ኩሎም ንደቅኻ ኸማን ክትጥንቅቖም፣ ኣብ ባእሲ ክጥንቀቑ ከም ዘለዎም፣ ካራ ከም ዘለዎም ንገሊኦም ቆለውዕ ምፍላጥ ኣገዳሲ እዩ። ኣብ ዝኾነ ባእሲ ከዓ ያ ማለትስኒ ከም ናይ ቀደም ኣይኮነን፣ ብኢድካ ጥራይ ኣይኮንካን ትበኣስ። ኖርማል እዩ ኣብ ክትበኣስ ኣብ ውሱን ዕድመ፣ ግን ክሳብ ካራ ዘለዎም ካልኦት ቆለውዕ ስኒ ካልእ ክፍጸም ይኽእል እዩ። ገሊኦም ቆለውዕ ግን ከዓ ዓብ ጸገም ተፈጺሙ ዘሎ ኢንተርኔት ስለ ዝርእዩ ቀጻሊ እሳቶም ከማን ብሰንኪ ኢንተርኔት ከማን ገሊኦም ኣብዚ ዕድሚኦም ራዲካሊዜሽን ጀሚሮም ኣለዉ። ማለት ስኒ ከምዚ ራዲካሊዜሽን ናይ እስልምና፣ እዚ ጂሃድ ማለት እዩ። ኣብ ስኢታት ከማን በጺሖም ኣለዉ። ስለዚ እቲኦም ቆለውዕ ከምዚ ሓደ ጽቡቕ ነገር ዝገብሩ ዘለዎ እዩ ዝመስሎም። ብርከ እቲ ራዲካሊዜሽን ከምኡ እዩ ዝምህሮም፣ ከምኡ ግበሩ፣ እዚኦም ጸላእትና እዮም፣ እስኻትኩም ከምዚ ግበሩ፣ ተሳተፉ ኢኹም። ስለዚ እዚ ኸማን ዝያዳ ክከታተልዎ ይደልዩ ኣለዉ። ግን ክትከታተሎ ከቢድ እዩ። ብርከ እቲኦም ስድራ ቤት እዮም ቀንዲ ዝሕተቱ ኣብዚ። ሕጂ መንግስቲ ጀርመን ከዓ ትሓስብ ኣላ፣ ከመይ ጌርና ነቲኦም ስድራ ቤት ዝያዳ ሓላፍነት ክንህቦም ንኽእል፣ ግዴታ ከም ዝኾነ ንደቆም ኣብ ከምዚ ፍሉይ ኣተዓባብያ ከዕብይዎም ከም ዘለዎም ማለት ስኒ እቲ ምትህርራም ካብ ኩሉ ብካራ ወይ ብዝኾነ ኣግሬሽን ስኒ ክቕንስዎ ከም ዘለዎም፣ ንደቆም ከዓ ዝያዳ ክጥንቀቕሎም ከም ዘለዎም ስኖ ከምዚ እንድሕር ቀፂልና ስኒ ገና ብሕጂ ክንደይ ሓደጋ ክንሰምዕ ኢና። ኣብ ክንደይ ትምህርቲ ስኒ ዳርጋ ኖርማል እዩ ኮይኑ ከም ሞባይል ካራ ዝሓዙ ቆለውዕ ስኒ ብብዝሒ እዮም ዝርከቡ። ስታቲስቲክ ከዓ ብዝተፈላለየ ኣሎ ማለት እዩ። ፈተሻ ከዓ ቅድሚ ትምህርቲ ምጅማሮም ከዓ ክገብሩ ኣለዉ ኢሎም ይካትዑ ኣለዉ። ክንሪኦ ኢና፣ ክንከታተሉ ኢና እንታይ ከም ዝገብሩ። ግን በብሸነኽኩም ከዓ ከምዚ ዝኾነ ምስ ደቅኹም ሕተትዎም ኢኹም ከመይ ይስምዖም። ንኣብነት ሕጂ ኣብዚ ቀረባ ግዜ እዚ ዝሰማዕኹ ኣነ ካብ ሓደ ጀርመን ፋሚሊ ማለት እዩ፣ እቲኣ ቆልዓት ከምዚ ትራውማ ዓይነት ሒዝዋ ናብ ትምህርቲ ጭራሽ ክትከይድ ኣይደለየትን። ብሰንኪ ከምዚ ኢታት እቲኦም ሰባት ስለ ያ ቡሊንግ ዝገብርዋ፣ ስለ ያ ከቢድዋ በቃ ከምዚ ፍርሓት ሒዝዋ ናብ ትምህርቲ ምኽያድ። ድሕሪ ክንደይ ክትዕ ሕጂ እቲኦም ስድራ ቤት ጀርመናውያን ናይ ፕራይቨት ትምህርቲ መንግስቲ ከም ዝኸፍለሎም ገይሮም፣ ከቢድ መገዲ እዩ ነይሩ። ግን ኩሉ ምስ ርእይዎም፣ 90% መንግስቲ ትኸፍሎ፣ 10% ከዓ እሳቶም ይኸፍልዎ ናይቲ ፕራይቨት ትምህርቲ ማለት እዩ። ብሰንኪ ከምዚ ኢታት ስለ ብዙሕ ነገር ክፉእ ዘጓነፋ እሳ ከዓኒ ያ ሓንጎላ ክሳብ ትትንከፍ ስለ ዝኾነት እዚ ኢታት ከዓ ኣብ ደቅና ክንፍትሾ ኣለና። ከመይ ይስምዖም ኣብ ትምህርቲ፣ እንታይ የጓንፎም፣ እንታይ ይገብሩ ኣለዉ፣ እንታይ ሪኦም ኢልካ ምስቲኦም መምሃራን ከማን ክትለዋወጥ ኣለካ። ዝኾነ ሽግር እንድሕር ኣሎ ከሎ ገና እቲኦም ቆለውዕ ኣብ ጽልኢ ሓዲሮም ዝኾነ ዝገደደ ሓደጋ ከይፍጸም መታን፣ ወይ ድማ ብሰንኪ ቡሊንግ ከማን እቲኦም ቆለውዕ እንድሕር ጭራሽ ኣብቲ ትምህርቲ ብዙሓት ቆለውዕ ያ ክስታይ ይገብርዎም ኮይኖም፣ የሻድድዎም እንድሕር ኮይኖም፣ ትራውማ ዓይነት ይሕዞም እዩ፣ ወይ ድማ ብከምኡ ዲፕሬሽን ዓይነት ዝሕዞም ክንደይ ቆለውዕ ኣለዉ። ኣብ ካልእ ኣምፅዮ ነይረ ቅድሚ ሕጂ ናይ ሓንቲ ጓል ስሪላንካ ኣብ ሓንቲ ካልእ ቪድዮ ነጊረኩም ነይረ። ክሳብ ነብሳ ትጎድእ ማለት እዩ። ብርከ ልዕሊ ዓቕማ ኮይኑ ሽዱሽተ ግዜ ትምህርቲ ቀይራ፣ ኣብ ዝኸደቶ ግን ኩሉ ግዜ ጸገማት ጥራይ ኣጋጢምዋ። ሓሙሽተ ኣሕዋት እዮም ዘለዉ ኣብዚ ዓዲ፣ ስድራ ቤት ኣለዉ፣ ግን ኣይከኣለቶን ሻብዓይ ግዜ ትምህርቲ ክትቅይር። ስለዚ ዘይተሓሰበ ስድራ ቤታ ከማን ሰንቢዶም ነብሳ ያ ጎዲኣ ባዕላ ማለት እዩ። ስለዚ እዚ ከዓ ውሑድ ቁፅሪ ይኮነን፣ ስታቲስቲክ ናይ ከምኡ ከማን ኣሎ። እቲ ስታቲስቲክ ከዓ ክገብርዎ ከለዎ ስኒ ማለት ስኒ ሓደ መልእኽቲ እሱ ንባዕሉ። ስለዚ እዚስ ንዓና ኣይግባኣናን እዩ ወይ ኣባና ኣይምልከተናን እዩ፣ ኣባና የለን ክትብል የብልካን። ባዕልኻ ነቲኦም ቆለውዕ ግዜ ሂብካ ኩሉ ክነግሩኻ ከም ዝኽእሉ ከዓ ኣፍሊጥካ ክተዛርቦም ኣለካ ኣቐዲምካ ማለት እዩ። እምበር ብዙሕ ግዜ ከማን እቲኦም ቆለውዕ ኣብ ከምኡ ስለ ዘሕፍሮም ኣይነግሩኻን እዮም ባዕሎም። ወይ ድማ ሓፋራት እንድሕር ኮይኖም ይውሕጥዎ እዮም። እዚ ከዓ ጽቡቕ ኣይኮነን። ስለዚ ኩሉ ግዜ ምክትታል ክሳብ ክንደይ ደስ እንዳበሎ እዩ ትምህርቲ ዝኸይድ እቲ ቆልዓ፣ ስለምንታይ እዩ ኸ ደስ ዘይብሎ ኢልካ ክትከታተል ኣገዳሲ እዩ። እዚ ከዓ ናይዚ ሰሙን እዚ ኤንድ እቲኦም ጀርመናውያን ብጣዕሚ ሓዚኖም ኣለዉ። ኩላትና ማለትስ ከምዚ ክትሰምዕ ከለኻ ቀሊል ኣይኮነን። ብርከ ኣብ ጽርግያ ጥራይ ኣይኮነን፣ ክሳብ ኣብ ትምህርቲ እቲ ጉዳያት በዚሑ ዘሎ። እቲ ስታቲስቲክ እንድሕር ርኢኻዮ ከማን ብጣዕሚ እዩ ዘሰንብደካ። ካብ ምንታይ እዩ እቲ ኣግሬሽን መፂኡ ዘሎ? ብርከ ኣነ ሓደ ዝግምቶ ኸማን፣ ኣነ ንባዕለይ ዝግምቶ ወይ ካልኦት ክኢላታት ዝብልዎ ኸማን፣ እዚ ብብዝሒ ሶሻል ሜድያ ምክትታል፣ ኣብ ቴሌቪዥን ጥራይ ምውዓል፣ ኣብ ሞባይል ጥራይ ምውዓል፣ ቴሌቪዥን እኳ ኣብ ክንደይ ናይ ሕጂ፣ ኣብ ሞባይል ግን 10 ግዜ ጌሚንግ ምርኣይ፣ እዚ ጌሚንግ ነዊሕ ምፅዋት ከማን፣ እዚ ኣግሬሽን ዘለዎ ጌሚንግ፣ እዚ ፀወታ ናይ ኮምፒውተር ኣሎ ምሽ፣ ኣግሬስዮንን ዘለዎ፣ እሱ ንባዕሉ ሓደጋታት ኣብ ከምኡ ኣግሬሽን ክእትዎም ይኽእሉ እዩ ነቲኦም ቆለውዕ። ወይ እኹል ስፖርት እንድሕር ዘይገብሩ ኮይኖም፣ እኹል ምንቅስቃስ እንድሕር ዘይብሎም ኮይኑ፣ ንባዕሎም ስኒ ከምዚ ጭንቀት ዓይነት ይገብሩ ካብ ብንእሽትኦም ማለት እዩ። እዚ ከዓ ያ ክትከታተሎ ኣለካ። ስፖርት ክገብሩ፣ ብብዝሒ ደገ ክፃወቱ፣ እዚ ሞባይል ክቕንሱ። እቲ ሞባይል ንባዕሉ ናብ ኣግሬሽን ጥራይ ኣይኮነን ዘብፅሓካ፣ ናብ ዲፕሬሽን ዘብፅሖም ክንደይ ቆለዎ ኣሎ። ኣብ ከምኡ ከማን ስታቲስቲክ ኣሎ። ናብ ድቃስ ምእባይ የብፅሖም። ናብ መፅናዕቲ ዝኾነ ክሕዙ ኣይክእሉን ወይ ነዊሕ ፎኩስ ክገብሩ ኣይክእሉን። ማለት ዝኾነ ከንብቡ ወይ ከፅንዑ ከለዉ ይኸብዶም ማለት እዩ። ስለዚ ስኒ እዚኢታት ሓንጎሎም የባላሽዎም። ብሓፂሩ ሓንጎሎም ስኒ ይሰርቆም፣ የባላሽዎም፣ ርግኣት ይስእኑ። ስለዚ እቲ ፍርሓት ከማን ዝያዳ ይህልዎም። እቲ ፍርሓት እንድሕር ኣለካ ከዓ ካራ ክትሕዝ ትደሊ። በርከ እቲ ፍርሓት እንድሕር ኣለካ መከላኸሊ ዝኾነ ከይመፃኒ ኢልካ ከዓ ካራ ትሕዝ ትደሊ። ሓደ ካብቲ ያ ምኽንያታት ከማን ናይ ኣግሬሽን ምብዝሑ እቲኦም ኤክስፐርት ከማን፣ ኣነ ጥራይ ዘይኮንኩስ ኤክስፐርት ከማን ኣብ ክንደይ ከምኡ ዝብሉ ኣለዉ። ወይ ቅድሚ ሕጂ ኣብ ዓዲ እንግሊዝ ዝተፈፀመ ከምዚ ዝተመሳሰለ ሽዑ ምስ ፈተሽዎም ልክዕ ከምኦም ቆለዊዖም ነይሮም። ብብዝሒ ኣብ ኮምፒውተር ጥራይ ዝውዕሉ፣ ጌሚንግ ሙሉ መዓልቲ ዝፃወቱ። ሕጂ እቲ ኣብቲ ጌሚንግ ዝረኣይዎ ኣብቲ ፀወታ ምቅታል ከምዚ ኣሎ ኖ፣ ናይ ምቅታል፣ ናይ ውግእ፣ ናይ ገለ እሱኢታት እቲኦም ቆለዋ ኣይፈልይዎን እዮም። እቲ ህይወት ናይ ብሓቂ ከመይ ጌርካ ኢኻ ብስነ ስርዓት ኖርማል ምስ ሰባት ክትዛረብ ዘለካ ወይ ባእሲ ክትፈትሕ ዘለካ፣ ኮንፍሊክት ክትፈትሕ ዘለካ፣ ልክዕ እቲ ኣብቲ ጌሚንግ ዝተምሃርዎ ኣብ ምቕትታል ይበፅሑ ማለት እዩ። ያ ከምኡ ከዓ ካልእ ብዙሕ ነገር ከምኡታት ምግሳስ ከማን ኣሎ ብቆለውዕ፣ እሱኢታት ከማን ዝተፈፀመ ኣሎ። በርከ ከምኡታት ክረኽቡ ኣብ ኢንተርኔት ስኒ ብቐሊሉ ብዙሓት ኮይኖም ሽዑ ንሓንቲ ቆልዓ ከምኡ ይጎድእዋ ማለት እዩ። እዚ ከዓ ብክስታይ ብብዝሒ ኮንሳምፕሽን ናይዚ ሞባይል፣ ዘይከውን፣ ዘየድሊ፣ ምስ ዕድሚኦም ዘይከይድ እንዳረኣዩ ማለት እዩ። ኣብ ከምኡ ከማን ምጥንቃቕ የድልየና እዩ። ብርከ ንዕኦም ኣይፅቡቕ፣ ንዓኻ ኣይፅቡቕ፣ ፅባሕ ንኮስኻ ኢኻ ሓላፍነት ዘለካ። And ነቲ ቆልዓ ከማን ናብቲ ንቡር መገዲ ክትመልሶ ይኸብድ እንድሕር ሓንጎሉ ካብ ብንእሽትኡ ተባላሽዩ፣ ወይ መፅናዕቲ ከማን ደስ ኢልዎ ከፅንዕ ስኒ ከቢድ እዩ። ስለዚ ናቱ መፃኢ ነፀልምቶ ኣለና ማለት እዩ እንድሕር ዘይተኸታተልናዮ ማለት እዩ። ስለዚ እቲኦም መንግስቲ ኣብ ከምዚ ከዓ ፀገም ዘለዎ ፋሚሊ ዝያዳ ክንከታተሎም ኣለና። ዝያዳ ያ ኢኒሽቲቭ ማለት ዝያዳ ክስታያት፣ ስጉምትታት ክንፍፅም ኣለና ይብሉ ኣለዉ። ናትኩም ተመክሮ እንተትነግሩኒ ኣብ ከምዚኢታት ከዓ ደስ ምስ በለኒ። በርከ እዚ ከምዚኢታት ከምፃልኩም ከለኹ ምናልባት እቲኦም ናይ ኣብ ዜና ትሰምዕዎ እንዲኹም፣ ኣብ ኩሉ ተዘርጊሑ እንድዩ ዘሎ እዚ ሕጂ ግን፣ ወይ ሰሚዕናዮ ነርና ንፈልጦ ኢና ኢልኩም ከማን ክትፅሕፉለይ ትኽእሉ ኢኹም፣ ወይ ድማ እንቋዕ ኣምፃኽልና ኣይንፈልጦን ነርና። በርከ እቲ ዜናታት ከዓ ኣገዳሲ እዩ ከም ናይዚኢታት ማለት እዩ። ብብዝሒ ከዓ ስለ ዝፍፀም ዘሎ እቲ ሕግታት ከመይ ጌርና ኢና ክንቅይሮ ዘለና ኢሎም ከዓ ስለ ብብዝሒ ዝዛረቡ ዘለዉ፣ እቲ ቀንዲ ግን ንዕኦም ከማን ተረዲእዎም ኣሎ። እቲ ዕድመ እቲ ማለት ብንእሽቶኦም መቕፃዕቲ ከቢድ ክመፀ እዩ ወይ ቤት ማእሰርቲ ወዲ 11 ዓመት ሲ ወዲ 12 ቤት ማእሰርቲ ክትእትዎ ትኽእል ኢኻ ወይ ንኣሽቱ ዝኾነ መንእሰይ ኣንኳይ ከምኦም ስኒ ወዲ 20 ከማን ከቢድ እዩ ማእሰርቲ ዝገደደ እዮም ከማን። ሳምታይምስ ከማን ድሕሪ ቤት ማእሰርቲ ገሊኦም ኣለዉ ጥዑያት ዝወፁ፣ ገሊኦም ከዓ ዝገደደ ዝኾኑ ኣለዉ። ኣብኡ ከማን ዝተፈላለየ ስታቲስቲክ ኣሎ። ዝገደደ ኮይኖም ዝወፁ ከማን ኣለዉ እቲ ቤት ማእሰርቲ። ስለዚ እሱ ይኮነን መፍትሒ። ቀንዲ ኣብቲ ጠንቂ ክንቅይሮ ኣለና። እቲ ጠንቂ ከዓ እንታይ እዩ? እቲ ኣተዓባብያ ስኒ ክነመሓይሾ ኣለና ኢሎም ይዛረቡ ኣለዉ ማለት እዩ። ክጠቕመኩም እዚ ኩሉ ዝብለኩም ዘለኹ ከዓ ተስፋ ይገብር። ሰሰናዩ ትምነልኩም። ጽቡቕ ቀዳመ ሰንበት ይግበረልና ንኹላትና። ባይ።